جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على إمام المتقين نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته. ካብዚ ቀጺልና፣ ዝሓለፈ ሰሙን ሒዝናዮ ዝነበርና መደብና ብዛዕባ ኣህል ኣልኣዕዛር ዝብል ሒዝና ነይርና። ኣህል ኣልኣዕዛር መን እዮም? እቶም ከፍጥሩ ዝፍቀዶም ሰባት፣ ብኣኣቶም ጀሚና ኣለና። እቲ ሓለቓ ከይወዳእናዮም ከለና ግዜ ኣርኪቡና። ሎማዓንቲ ናቱ መቐጸልታ ክኸውን እዩ ብኢዝኒላህ ስብሓነሁ ወተዓላ። ኣቐዲመ ንሸኽና ሸኽ ሳልሕ ሰላምታና ከነሕልፈሉ፣ ብድሕሪኡ ናብቲ መደብና ክንኣቱ ብኢዝኒላህ ስብሓነሁ ወተዓላ። ሸኽና፣ ሰላም ዓለይኩም ወረሕመቱላህ። ወዓለይኩም ሰላም ወረሕመቱላህ ወበረካቱ። ሓያኩሙላህ ሸኽ መሓመድ። ኣልሓምዱሊላህ፣ ከምዚ ኩላ ግዜ ኣብ መእተዊ ትብሎ ዘለኻ ፍቅህ ስያም ንወስድ ኣለና። እዚ ፍቅህ ስያም ካብቲ ኣገዳሲ እዩ። ከምቲ ኩላ ግዜ እውን ሓዲሰ ነቢ ሰለላሁ ዐለይሂ ወሰለም ክንርስዖ ዘይብልና፣ መን ዩሪድ ላሁ ቢሂ ኸይረን ዩፈቂሁ ፊዲን። እዚ ናይ ዲንና ኩነታት ብፍላይ እቲ ኩነት ዘለናዮ፣ መሰለን ስያም ተኾይኑ ናይ ስያም፣ ዘካት ከተውጽእ ተኾይንካ ናይ ዘካት፣ ሓጅ ክትከይድ ተኾይንካ ናይ ሓጅ፣ ምስቲ ዘለኻዮ ኩነታት እታ ትሰርሓ ክትመሃሮ ናይ ግድን እዩ ማለት እዩ። ምኽንያቱ፣ ረቡና ዓዘ ወጀል ኩላ ግዜ ንሰርሖ ዒባዳታት ብዕልሚ፣ ብፍልጠት ክንሰርሖ እዩ ዝእዘና ማለት እዩ። ብቐዳማይ ዘኪርናያ ነይርና፣ ኩሉ ኡማ ኣይኮነን ዓልም ክኸውን፣ ወይ ኩሉ ኡማ ኣይኮነን ቃርእ ክኸውን ማለት እዩ። ላኪን ጁዙእ ካብ ኡማ ቁርኣን ዝቐርኡ ክህልዉና ኣለዎም። ዕልሚ ልቅራኣት ትፈልጡ ክህልዉና ኣለዎም። ዕልሚ ሉቃ ትፈልጡ ክህልዉና ኣለዎም። ኩሉ ሚራስ መሰለን ትፈልጡ ክህልዉና ኣለዎም። ሕጂ ሚራስ ደይፈልጥ እንተ ደኣ ኮይኑ ብምሉኡ ኣብቲ ኣብ ሓደ ቦታ ዘለዉ ያእሰሙን ኩላቶም ዘንበኛታት ይኾኑ። ከም ፈርዲ ክፋያ ማለት እዩ። ሕጂ መሰለን ሓደ ሰብ እንተ ደኣ ሞይቱና፣ ሞት ደይተርፍ እዩ። ንዕኡ ዝክፍን፣ ንዕኡ ድሓጽብ ናይ ግድን ክህልወና ኣለዎ። ሓደ እንድሕረ ደኣ ገይርዋ፣ ኩላትና ኣልሓምዱሊላህ ረብል ዓለሚን ኣይሕዘናን እዩ። ላኪን ድሓጽብ እንተ ደኣ ተሳኢኑ ወይ ድሰግደሉ እንተ ደኣ ተሳኢኑ፣ ድፈልጥ እንተ ደኣ ዘየሎ ኮይኑ፣ ኩላትና ንሕተተሉ። እዚ ፈርዲ ክፋያ ማለት እዩ። ኣማ እዚ ሕጂ ንዛረበሉ ዘለና ፈርዲ ዓይን እዩ። ኩሉ ነፍሰ ወከፍ ሰብ፣ ዓቢ ንእሽተይ፣ ጸዋማይ ዝኾነ ዓቕሚ ኣዳም ዝኣኸለ ክፈልጦ ኣለዎ ማለት እዩ። ምክንያቱ ጓል ኣንስተይቲ ሙምኪን ዑዝር ይህልዋ፣ ዑዝር ሸርዒ ይህልዋ፣ ከተፍጥር እያ። ከመይ ገይራ ዳሕራይ ምስ ኣፍጠረት ከ ከም እንታይ ክትገብር ኣለዋ? ሙሳፍር ይኸውን ወይ ዝሓመመ ይኸውን፣ እዚታት፣ እዚ ኣሕካም እዚ ምፍላጡ ኣገዳሲ እዩ ማለት እዩ። ወረቢ ይወፍቐና ኢንሻኣላህ። ስብሓንላህ፣ እዛ ተዛረብኩማ ዘረባሲ፣ ነቢ ዓለይሂ ሰላቱ ወሰላም እቶም ሰሓባ ከመይ መቓቒሎሞም ነይሮም? እቲ ፈርዲ ኪፋያ፣ ኣቅረኡኩም ሊኪታቢላህ ዘይድ ይብሉ ነይሮም ነቢ ዓለይሂ ሰላቱ ወሰላም። ኣዕለሙኩም ቢልሓላሊ ወልሓራም ሙዓዝ ብን ጀበል። ከምዚታት ነይሩ፣ ማሻኣላህ። ሰይፉላህ ኣልመስሉል ንኻልድ ብን ወሊድ። እዚ ናይ ዕስክርና ፍልጠት ጽቡቕ ዘለዎ ሰብ ማለት እዩ። ሕጂ ከምቲ ዝበልኩሞ፣ ነናቱ ፊልድ እሞ ኸኣ ብዕልሚ ሊቅ ክኸውን ኣብቲ ዕልሚ እቲ፣ እዚ ግድን እዩ፣ ውሱናት ሰባት ክህልዉ ኣለዎም። ነዓም፣ ነዓም። በል ክንሽጅዖም ኣለና፣ ከነተባብዕ ኣለና ማለት እዩ። ዝዕለሙ ሰባት እዚኣቶም፣ ኩላትካ ደጊፍካ ዓልም ዝኾነ ሰብ ክህልወካ ኣለዎ። ኣብ መስጊድ ኮፍ ኢሉ ናይ ፍቅህ ድዩ፣ ናይ ተውሒድ ድዩ፣ ናይ ሚራስ ድዩ ድዕልም ሰብ ክህልዎ ኣለዎ። ወኢላ ተእሰመ ልኡማ። ለኣኑ ረቡና ዓዘ ወጀል እዚ ዲን እዚ፣ እዚ ሸሪዓ እዚ ኣውሪድዎ ኣሎ ማለት እዩ። ኣህል ልዕልም ድማ መስኡልያ ኣለዎ ማለት እዩ። ኣንብያ እንታይ ኢሎም ነቢ ዓለይሂ ሰላቱ ወሰላም? ኣልዑለማ ወረሰቱል ኣንብያ ኢሎም። ካብ ኣንብያ ድወርስዎ ዑለማ ከ እንታይ እዩ እንተ ደኣ ተባሂሉ ኣልዕልም እዩ። ኢዘን ድዕለም ሰብ ፍቅሂ ዝመሃር ድዩ፣ ተውሒድ ዝመሃር ድዩ፣ ዘምህር ናይ ግድን ክህልወና ኣለዎ ማለት እዩ። ወኢላ ዘንበኛታት ክንከውንና ማለት እዩ። ወሊዛሊክ እዚ ዘለናዮ ኩነታት፣ ያኒ ናብ ቅያማ ንቀራረቡ ዘለና ኩነታት የንደሲር ኣልዕልም። ዕልሚ እንዳጠፍአ ይኸይድ። ዕልሚ ከ መዓስ እዩ ዝጠፍእ እንተ ደኣ ተባሂሉ፣ ዑለማእ ክጠፍኡ ከለዉ፣ ዑለማእ ክሞቱ ከለዉ። ኢዘን ናይ ግድን ካብቶም ዑለማእ ዝወስዱ ክህልዉና ኣለዎም። ኣነ ካብቲ ደስ ዝብለኒ ሸኽ መሓመድ፣ ብፍላይ ረመዳን ክኸውን ከሎ፣ ኣብ ኩሉ መሳጊድ ከመይ ነይሩ፣ መሻይኽ ነይሮም፣ ድሩስ ድህቡ፣ ኣሕካም ዝህቡ፣ ክሳብ ሎሚ ካብኣቶም ድወሰድናዮ ኢና ሕጂ ከነሕልፎ ንጽዕር ዘለና ማለት እዩ። ንሶም እቶም ዑለማ ኣብ መሳጊድ ኮፍ ኢሎም መፋትሕ ክህቡኻ ከለዉ ናይ ዕልሚ፣ እቲ ተማሃራይ ድማ ክታብቲ እንዳገንጸለ ድዩ፣ ዑለማ እንዳሓተተ ድዩ፣ ረቡና ዓዘ ወጀል ፈስኣሉ ኣህለ ዚክሪ ኢን ኩንቱም ላ ተዕለሙን ኢሉ። እዚ ተፈቁህ እዚ፣ እዚ ንዛረበሉ ዘለና ግድን እዩ ማለት እዩ። ከምዚ ሙስተሓብ ጥራሕ ኣይኮነን። ሰብ ተኸታቲሉ ሰሚዑ ከተግብሮ ኣለዎ ማለት እዩ። ወነስኣል ላህ ዓዘ ወጀል ኣን ይወፊቀና። ኣሚን። ስብሓንላህ። እቲ ዝሓለፈ ደርስና ኣብ ምንታይ ኢና ጠጠው ኢልና ነርና? ኣብቶም ኣህለል ኣዕዛር ኢልና ነርና። እዚ ሕጂ ግድን ክፍለጥ ዘለዎ ነገራት ማለት እዩ። እቶም ዑዝሪ ዘለዎም ሰባት፣ ከፍጥሩ ረቢ ስብሓነሁ ወተዓላ ዝፈቐደሎም ሰባት ውሱናት እዮም። ክትፈልጥ ኣለካ። ገለ ሰባት ኣሎ፣ ምናልባት ኣፍጢሩ እንድሕር ደኣ ርእዩ፣ ሕጂ መሰለን ደቂ ኣንስትዮ ሔድ ይህልወን። ከምኣ ኢላ ምስ ሰባ ትጸውም። ዋላ ተሓቢኣ ከማን ኣይትበልዕን። ሕራይ ነቶም ቆልዑት ምእንቲ ፊትና ከይተእትወሎም፣ ደይፈልጥዎ ነገር ንኸይፈልጡ ምእንቲ ካብኣቶም ክትሕባእ ካብቶም ቆልዑት ወላ ሓንቲ ሽግር የብሉ። ግን ወላ ምስ ዓበይቲ እንኮላ ጾይማ ትውዕል ከምኣ ኢላ። ሽዑ ምስኦም ከይዳ ድማ ተፍጥር። ሰላት እንድሕር ደኣ መጺኡ ከምኡ ምስኣቶም ትሰግድ። እሞ ሓንቲ ሓፍተይ እንታይ ሽሙ ኣለኪ እንዲ እሞ ንስኺ፣ ዑዝር ኣለኪ እንዲ፣ ከመይ ጌርኪ ትሰግዲ፣ ከመይ ጌርኪ ትጾሚ፣ ሰብ ከይፈልጥ ከምዚ ዓይነት ትኸውን። ላ፣ እዞም ሰባት እዚኣቶም ኣላህ ስብሓነሁ ወተዓላ ንዓኣቶም ኣባሕ ለሁም ኣልፍጥር። ረቢ ሓላል ገይሩሎም እዩ ንኸፍጥሩ። ምስኣ፣ ማዕለሽ ኣቋሪጸካ እምበሪ፣ የጅብ ዓለይሁም ልፍጥር ድበሃል ኣሎ። ሕጂ ሓደ ሰብ ጠሃራ ዘይብሉ ክሰግድ ኣይክእልን እዩ። ሙሓረም እዩ። ሙምኪን ኣብ ኩፍሪ የብጽሓካ። ላኪን ከምኡ ድማ ስያም ድማ ኣብ ሓይድ ዘላ ክትጸውም ሓራም እዩ። እዚ ብዙሕ ሰብ እኮ ይፈልጦን እዩ። እንታይ እሞ ኣለዎ ደሓን እንታይ ክበልዕ፣ ምስኣቶም ምስ ደቂ ስሑር በሊዐ ኣለኹ። ላ፣ ኣብ ቀትሪ ክትበልዕ ክትሰቲ ኣለዋ ማለት እዩ። ከም ዝበልካዮ ወላ ክውል ኢላ ካብ ቆልዑት ክትበልዕ ኣለዋ ማለት እዩ። ምኽንያቱ ረብል ዓለሚን ክትጸውም ሓራም ገይርዎ እዩ። እምበኣሪ ሓራም ካብ ገበሮ፣ ኣብ ሓይዲ ኣብ ጽግያ ዘላ ንክትጸውም ናይ ግድን ከተፍጥር ኣለዋ። እዚኣቶም እዮም እቶም መጀመርያ ጠቒስናዮም ነርና። የጅቡ ዓለይሁም ልፍጥር ዝበሃሉ እዚኦም እዮም። ከተፍጥር ናይ ግድን እዩ ዘለዋ። ናዓም። ኣላሁ ኣክበር። ኢዘን መታን ከይርስዕዎ ምእንቲ እቲ ዘኪርናዮ ዝነበርና እቶም ኣህለል ኣዕዛር፣ ሕሙም፣ እቶም ሕሙማት እውን ክልተ ዓይነት ከም ዘለውና፣ ነባሪ ሕማም ኣሎ፣ ሕምም ኢሉ ድማ ድሓውየሉ ተስፋ ዘለዎ ንኽሓዊ ድማ ኣለና። ኣረጊት ሰብኣይ ወይ ሰበይቲ እውን እዚኣቶም ድማ ንኸፍጥሩ ረቢ ስብሓን ወተዓላ ፈቒዱሎም እዩ። ሙሳፍር እውን ንኸፍጥር ረቢ ስብሓንሁ ወተዓላ ፈቒዱሉ እዩ። እዚኣቶም ሓላል እዩ። ያዕኒ ነሃር ረመዳን ብቐትሪ እንከሎ ሰብ ጸይሙ እንከሎ እዞም ሰባት እዚኣቶም ክበልዑ ክሰትዩ ኩሉ እቲ ረቢ ስብሓንሁ ወተዓላ ነቲ ሳይም ድኸልከሎ ነገር ክትግበርዎ ይፍቀደሎም እዩ ማለት እዩ። ኣብ ምንታይ ጠጠው ኢልና ነርና ሸኽ ሳልሕ? ኣልሓምል ወልሙርድዕ። እንድሕር ደኣ ሰበይቲ ጥንስቲ ኮይና ወይ እንድሕር ደኣ ኣጥባዊት ኮይና፣ ከተፍጥር ይፍቀደላ እዩ። ግን ኩለን ድየን ከፍጥራ ዝፍቀደለን ወላ ሰበብ ኣለዎ እዩ ንዓ ንኸፍጥራ ዝፍቀደለን? ጠብዓን እታ ሓምል እንተ ደኣ ኣብ ጥንሲ ደላ ማለት እዩ። እወ፣ እታ ኣብ ጥንሲ ደላ ሰበይቲ ጥንስቲ እንተ ደኣ ንነብሳ ትፈርሕ ኮይና እያ ከተፍጥር ድፍቀደላ። ሙጀረድ ጥንስቲ ስለ ዝኾነት ከተፍጥር የብላን። ኣነ ጥንስቲ እየ እሞኒ ኸላስ ሽግር የብሉን ከፍጥር ኣይኮነ። እንታይ ደኣ ወይ ንነብሳ ክትጎድእ እንድሕር ደኣ ትፈርሕ ኮይና ወይ እውን እቲ ቆልዓ ኣብ ከብዳ ደሎ እንድሕር ደኣ ከይጉዳእ ትፈርሕ ኮይና ማለት እዩ። እዚ ክልተ ሰበብ እንድሕር ደኣ ተረኺቡ ከተፍጥር እዛ ሰበይቲ እዚኣ ይፍቀደላ ማለት እዩ። ምስኣ እውን እታ ካልኣይቲ ድማ እታ ሙርድዕ። ኣይዋ፣ ተጥቡ ማለት እዩ። ኣጥባዊት። እታ ተጥቡ ንቆልዓ ድማ እዚኣ ኸኣ ከምኡ ድማ ወይ ንነብሳ ክትፈርሕ ኣለዋ። ንምንታይ? እቲ ቆልዓ ስለ ካብኣ ብዙሕ ስለ ዝስሕብ ደሎ። ወይ እውን እንድሕር ደኣ ጾይማ ድማ ጸባ ናታ ከይነቅጽ እሞኒ እቲ ቆልዓ ምእንቲ ከይጉዳእ እንድሕር ደኣ ትፈርሕ ኮይና፣ ከተፍጥር እዚኣ ድማ ይፍቀደላ። ናዓም፣ ናዓም። እዎ፣ እዚኣ ሕጂ ኣስለን ሓዲስ ኣለና ኣብ ሪዋየት ኢማም ኣሕመድ። ነቢ ዓለይሂ ሰላቱ ወሰላም ኢሎም፣ ኢነ ላሃ ዓዘ ወጀል ወደዐ ዓኒል ሙሳፍር ሸጥር ሰላት። ገያሻይ እንድሕር ኮይኑ ፍርቂ ሰላት ረበል ዓለሚን ኣፍኪሱሉ እዩ። በዓልቲ ኣርባዕተ ረክዓ ዝነበረት ሙሳፍር ክልተ ረክዓ እዩ ዝሰግድ ማለት እዩ። ወዓኒል ሙሳፍር والحامل والمرضع። والحامل والمرضع ኣሶም ማለት እዩ። ስያም ድማ ኣብ ጥንሲ ዘላን ተጥቡ እውን ረብል ዓለሚን ያኒ ዑዝር ሂብዎም ኣሎ ማለት እዩ። ኢዘን ጠብዓን ተጥቡ እንተ ደኣ ኮይና፣ ጸባ ከይነቕጻ እንተ ደኣ ፈሪሓ፣ እዚኣ ከተፍጥር ይፍቀዳ እዩ ማለት እዩ። ከምኡ እውን ኣብ ጥንሲ ዘላ ማለት እዩ። ብፍላይ ምናልባሽ ኣብቲ ናይ መጨረሻ ኣዋርሕ ትኸውን፣ ክእለት ዘይብላ ተኮይና ከተፍጥር ትኽእል እያ። ክእለት ኣለኒ፣ ነፍሰይ ሙሉእ እዩ፣ ደሓን እዩ ትብል ተኮይና ድማ ትጸውም ማለት እዩ። ላኪን ኣስለን ፍቓድ ኣለዎም ማለት እዩ ንኸፍጥሩ። ኣልሓምል ወልሙርድዕ ማለት እዩ። ጠብዓን እቲ ደሓመመ ሰብ ዘኪርካዮ ኢኻ። ገለ ኣሎ ተስፋ ዘይብሉ እንተ ደኣ ኮይኑ ድማ ክሓዊ ዝጸገም የብሉን። ገለ ኣለዉ ሙምኪን ፈሸል ኪላ ዘለዎም ናይ ኩሊት ኩላ ግዜ ድሕጸብ ይኸውን፣ ወይ እውን መድሃኒት ብተኸታታሊ ዝወስድ ሰዓታት ውሱን ከቋርጾ ዘይብሉ እንተ ደኣ ኮይኑ እዚኣቶም የፍጥሩ። ዳሕራይ እንታይ ኣለና? ወላ ዝሓምል ወልሙርድዕ እውን ፈዒደቱ ሚን ኣያሚን ኡኸር እዮም። ድሕሪ ረመዳን ክቐድይዎ እዮም ማለት እዮም። እቲ ቀዳእ ድማ ከመይ ገይሮም እዮም ክቐድይዎ እንሻኣላህ ክንትንትኖ ኢና ብኢዝኒላህ። ጠብዓን ዘኪርናያ ነርና ኢና ምስኣቶም ደኣትዉ፣ ግን እዚኣቶም መሓረም ክጸሙ ደይፍቀዶም ሰባት እታ ሐይድ ዘለዋን ደሓረሰትን። ደሓረሰት። እዘን ክልቲኤን እዚኣተን ክጸውማ ጠቕላላ ኣይፍቀድን እዩ ማለት እዩ። መዓስ እየን ደቐድይኦ? ድሕሪ ምስ ጸረያ እየን ደቐድይኦ ማለት እዩ። ያ ሰላም። ጠይብ፣ ብድሕሪ እዚ ጠብዓን እቲ ፊድያ ናቶም ከመይ ይኸውን እዩ ዘሎ ንዚኣቶም ሕጂ? ኩሎም እዚኦም ሕጂ ነናቶም ኣለና ማለት እዩ። እቲ ቀዳማይ ድበልናዮ እቲ መሪድ ሕሙም እንድሕር ደኣ ኮይኑ፣ ኣለዚ ዩርጃ ብርኡሁ፣ እንድሕር ደኣ ክሓዊ ተስፋ ዘለዎ ኮይኑ፣ እዚ እቲ ፊድያ ናቱ ወይ ድማ ነቲ ክገብሮ ዘለዎ ድሕሪ ረመዳን ምስ ወፀ ቀዳእ ጥራሕ እዩ። ይቐድያ ነታ ደፍጠረን መዓልቲ፣ ሰለስተ ድየን፣ ኣርባዕተ ድየን፣ ሓንቲ ድያ፣ 10 መዓልቲ ድየን፣ ተን ደፍጠረን ይቐድየን። እንተ ደኣ እቲ ሕማም ናቱ ንኸይሓዊ ተስፋ ደይብሉ እንድሕር ደኣ ኮይኑ፣ ዓቢ ሕማም እንድሕር ደኣ ኮይኑ፣ እዚ ሰብ እዚ ንሓንቲ መዓልቲ ሳዕ ይብልዎ ዑለማ። ሳዕ እንታይ እዩ? ኣርባዕተ ኣምዳድ እዩ። ብኢድካ ኣርባዕተ ሕፍሶ ማለት እዩ። ኣርባዕተ ሕፍሶ። ኣርባዕተ ሕፍሶ ክሳብ 2 ኪሎን ፈረቓን ገለ ፈረቓን ትኸውን። እዚኣ ንሓደ ሰብ ይህባ ማለት እዩ። ንሓንቲ መዓልቲ ክንዲዚኣ የውፅእ። እዚ ሕጂ መን እዩ እዚ? እቲ ክሓዊ ተስፋ ዘይብሉ ማለት እዩ። እቲ ዋፃፃኣ ሸኽ ሳልሕ ብሓንቲ ሳዕ ኩለን ከውፅአን ይኽእል እዩ። 2 ኪሎን ፈረቓን የራብሐን ብ30። ኩለን ኣኪቡ ከውፅአን ብሓንሳብ ይኽእል እዩ። እቲ ዋፃፃኣ እውን ንሓደ ቤተሰብ ክህቦም ይኽእል፣ እንተደልዩ ድማ ን30 መሳኪን ድማ ፈላልዩ ድማ ክህቦም ይኽእል እዩ። እዚ እቲ ሕሙም ማለት እዩ ሸኽ። للمساكين والفقراء ይድህብ ጠብዓን። ያ ሰላም። እዋኒ፣ እቶም ድወሃቡ እዘን ፊድያ እዚኣተን ኢጥዓሙ ምስኪን፣ ፈቂር ወምስኪን ኣለና ማለት እዩ። ጠብዓን ለጢፍ ኣሎ፣ ዑለማ ድዝክርዎ እንታይ እዩ ፈቂር፣ እንታይ እዩ ምስኪን። ፈቂር ይብሉ፣ ጠብዓን ኣብ ዑለማ ዓክስ ድማ ንለዋ እዘን ዘረባ፣ ላኪን መስኪን እቲ ደሓሸ እዩ ማለት እዩ። ቁሩብ ርኽበት ደለዎ እዩ። ምሽ ኣብቲ ናይ ሱረት ልካህፍ ሰይድና ኸድር ነታ መርከብ ምስ ኣባላሽዋ ማለት እዩ። ንምንታይ ተባላሽዋ ምስ በሎ ሰይድና ሙሳ ዳሕራይ ክፍስረሉ ከሎ፣ እንታይ ኢልዎ? እታ ናይ መሳኪን እያ ነይራ ኢልዎ። أما السفينة فكانت لمساكين ኢልዎ። يعملون في البحر። ኣይዋ። እዘን መሳኪን ተባሂሎም መዓኑ ይውንኑኦም ጃልባ ማለት እዩ። ሕጂ መስኪን እንተ ደኣ ኮይኑ ቁሩብ ኣለዎ ማለት እዩ። ላኪን ኣይኣኽሎን እዩ። ፈቂር ላኪን ማዕዱም እዩ። ወላ ሓንቲ የብሉን ማለት እዩ። ሕጂ ነዞም ክልቲኦም ክህቦም ይፍቀዶ እዩ ማለት እዩ። ስብሓንላህ። ሕጂ ከምዚኣሲ፣ ሓደ ሰብ ታክሲ ኣለዎ ንብል መሰለን። ብታክሱ ገይሩ ሙሉእ መዓልቲ ክሰርሕ ውዕል፣ ካብ ኢዱ ናብ ኣፉ ከምቲ ዝብልዎ። እዚ ሕጂ መስኪን እዩ። እዚ ደኣ እማ ታክሲ ዘለዎ ደኣ ነዚ ክትህቦ እንተኾንካ ኢኻ። እዚ ይወሃብን እዩ፣ ኣይግብኦን እዩ፣ ከምዚ ይበሃልን። ንምንታይ እዚ መስኪን እዩ፣ ካብ ኢዱ ናብ ኣፉ ኮለል ክብል ይውዕል ኣሎ፣ ንደቂ ክብልዕ፣ ካብኡ ክትህቦ ትኽእል ኢኻ። እቲ ካልኣይ ሸኽና ዝዘከርኩሞ እዚ ሓንቲ ደይብሉ ማለት እዩ፣ እቲ ፈቂር። ወምስኪነን ዛ መትረባ ዝብልዎ ድማ ሓንሳብ ሓንሳብ እቲ መስኪን እዩ ደይብሉ ይብሉ ዑለማ። እዛ መትረባ ማለት ኻላስ ምንጻፉ ስኒ ሓመድ እዩ ማለት እዩ። ሓታ እታ ድድቅሰላ ከማን ደይብሉ ማለት እዩ። ጠብዓን ኣብቲ ፊድያ ክትብ ከለኻ ጥንቁቕ ክትከውን ዝበለጸ እዩ ማለት እዩ። ደይብሎም፣ ንመዓልታዊ እውን ተመሲሑ ደይድረር ኣሎ። ነዚኣቶም እንተ ደኣ ሂብካዮም ድማ እቲ ዝያዳ ኣጅሪ ዘለዎ ማለት እዩ። ነዓም፣ ነዓም። ጠብዓን ተዋጻጽኣ ከምቲ ዝጠቐስናዮ፣ ተደሊኻ ብሓንሳብ ክትህቦም ትኽእል ኢኻ፣ እንተደሊኻ ድማ ፈላሊኻ ክትህቦም ትኽእል ኢኻ። ነዓም። ማለት መዓልታዊ ተደሊኻ ክተውጽእ ትኽእል፣ እንተደሊኻ እውን ኩሉ ኣኪብካ ብሓንሳብ ከተውጽኦ እውን ብሓንሳብ ተውጽኦ ትኽእል ኢኻ። ትኽእል ኢኻ። ኣብዚ ናይ ሓይድ ዘለዋ፣ ጽግያት ዘለዋ ጓል ኣንስተይቲ ተፍጥር እያ ኢልና። እወ። ሕጂ እንተ ደኣ ኣፍጢራ ትቐድይ ኣላ ማለት እዩ። እወ። ሸውዓተ መዓልቲ ድየን 10 መዓልቲ ድዩ፣ ከምቲ ባህሊ ዘለዋ፣ ዓዳ ዘለዋ ማለት እዩ። እወ። ሰላት ግን ኣይትቐድይን እያ። እወ። ሓታ ሓንቲ ሰበይቲ መጺኣ ንስትና ዓይሻ ሓቲታተን ኢላተን፣ እንታይ ኢና ሰላት ኣይንቐድይን፣ ስያም ግን ንቐድዮ ምስ በለታ፣ ወላሂ ኢላታ፣ كنا نحيض على عهد رسول الله صلى الله عليه وسلم فنؤمر بقضاء الصوم ولا نؤمر بقضاء الصلاة ኢላ ማለት እዩ። ኢዘን ሰላት ጓል ኣንስተይቲ ትቐድይን እያ። ያ ሰላም። ላኪን ተዓዘማ ናይ ረመዳን፣ ኣብ ዓመት ሓንቲ ግዜ እያ ትመጽእ። ሸውዓተ መዓልቲ ድየን ገለ ኣለዋ፣ ሰለስተ መዓልቲ ጥራሕ ዘለወን ወይ ኣርባዕተ መዓልቲ፣ ክንድታ ዓዳ ዘላታ ኣፍጢራ ትጸንሕ፣ ሽዑ ድማ ትቐድየን ማለት እዩ። ጠብዓን እዚ ሓይዲ ጽግያት ናይ ደቂ ኣንስትዮ ኣምር ረበል ዓለሚን ዝኸተቦ እዩ። ገለ ገለ ብዙሕ ግዜ ሕቶታት ይመጽእ እዩ። ኣነ ስኒ ክጸውም ምስ ህዝበይ ስለ ዝደሊ ስኒ ኣሎ መድሃኒት ድውሰድ ኣብ ፋርማሲ ኣሎ፣ ነቲ ድወርድ ደም ጠጠው ዘብል ኣሎ። ሕጂ ጠጠው ከብሎስ ይፍቀደኒ ዶ ዝብል ምስ ሰባ ክትጸውም ደልያ። ምስ ሰባ ክትጸውም ማለት እዩ። እዎ። እዚ ጠብዓን ዓበይቲ እቶም ሙጀማዕ ኣልፉቃሃ ምስ ተሓተቱ ይብሉ ይፍቀዳ እዩ፣ ብሽሩጥ ኣለዎ፣ ቅድመ ኩነት ኣለዎ። እቲ ትወስዶ መድሃኒት ዝተረጋገጸ ብሕክምና ዘይጎድእ ክኸውን ኣለዎ። ድሕሪ ዝጎድእ ኮይኑ ሓራም እዩ ክትጥቀም ማለት እዩ። ከምኡ ገለ መልታት ሳዕቤን ንመጻኢ ደምጽኣላ እንተ ደኣ ዘይኮይኑ፣ ጉድኣት ዘይብሉ እንተ ደኣ ኮይኑ፣ ተጠቂማ ጠጠው ኣቢላ ክትጸውም ትኽእል እያ። ኣሕያነን ኣብ ሓጅ ክኸዳ ወይ ኣብ ዑምራ ክኸዳ ካብ ርሑቕ ዓዲ ይመጻ፣ ኣብቲ ግዜ እቲ ዓዳ ይመጻ ማለት እዩ። እሞ ሕጂ ደኣ እንታይ ክገብር እየ? ጠዋፍ ክገብር ኣይክእልን እየ። ስለዚ ዓዳይ ከይመጸኒ እንከሎ እቲ መድሃኒት ክወስድ ኢለን ጠጠው ዘብልኦ ኣሎ። ሕጂ ነዓም ይፍቀድ እዩ፣ ላኪን ይብሉ ዑለማ እቲ ዝበለጸ ከምቲ ረበል ዓለሚን እቲ ተፈጥራዊ ዝኸለቆ ናይ ደቂ ኣንስትዮ ከምኡ ክትገድፎ ኣለዋ ማለት እዩ። ላኪን ከብል እየ ኣነ ምስ ሰበይ ክጸውም እየ፣ ኩላ ግዜ ዓመት ዓመት እንዳኸበደኒ እዩ፣ ብድሕሪ ረመዳን ክጸውም ተኢላ እውን ይፍቀዳ እዩ ዝብሉ ኣለዉ ዑለማ ማለት እዩ። ሰላም ጀሚል፣ እዚኣ ጽብቕቲ ነጥቢ ዘኪርኩማ ሸይኽና፣ ባረከላሁ ፊኩም። ጠይብ፣ ብንስባ ነቲ ዓቢ ድማኒ፣ ዓቢ ሰብ ማለት ዝኣረገ ሰብኣይ፣ ዝኣረገት ሰበይቲ፣ እዚኣቶም ድማኒ፣ ፊድያ ናቶም እውን ልክዕ ከምቲ ሕሙም፣ ተስፋ ዘይብሉ ንኽሓዊ ልክዕ ከምኡ እዮም ንሶም እውን ደውፅኡ። ንሓንቲ መዓልቲ ሳዕ የውፅኡ። እታ ሳዕ ድማ ከምቲ ዝጠቐስናያ 2 ኪሎን ፈረቓን ኣቢላ ትኸውን። እቲ ዋፃፀኦም እውን ልክዕ ከምቲ ዝሓለፈ ማለት እዩ። ብሓንሳብ ክህብዎ ክእሉ ወይ እውን ኣብ 30 መዓልቲ በብመዓልቱ ድማ ከውፅእዎ ይኽእሉ ማለት እዮም። ነዓም። እሳ እዛ ንብላ ዘለና ማለት እዩ። ሕጂ እንተኽኢሉ فعدة من أيام أخر ኢልና። እንተ ደኣ ዘይክእል ኮይኑ፣ እታ ኣብ ሱረት ኣልበቀራ ደላ እብን ዓባስ መንሱኽ ኣይኮነትን፣ وعلى الذين يطيقونه فدية طعام مسكين ዝበልዋ ማለት እዩ። ሕጂ እታ ናይ ምስኪን ኣብ ዝደለየ እዩ ማለት እዩ። ቀዳእ ዝቐዲ እውን ልክዕ ከምኡ እዩ። فعدة من أيام أخر ኢሉና ኣሎ። መዓስ እየ ዝቐድዮ እንተ ደኣ ኢሉና፣ ረመዳን ጥራሕ ከየርክበካ እምበር ኣብ ዝደለኻዮ መዓልቲ። ወላ ኣነስ ሓሚመ ነይረ ብረመዳን፣ ወርሒ ሙሉእ ደቂሰ ኣይጾምኩን ይብል ሓደ ሰብ። ወርሒ እምበኣር ክንደይ ነይራ እዛ ረመዳን? እዚኣ 29 እያ ወዲኣ እዛ ረመዳን። እምበኣር 29 መዓልቲ ክትቐዲ ኢኻ። ከመይ ገይረ እየ ዝቐድዮ? ኩለን ብሓንሳብ ድየ ሰሪዐ ክቐድየን? ወላሲ ፋሕ ኣቢለ ሎሚ ክልተ መዓልቲ፣ ዳሕራይ ሰለስተ መዓልቲ ኢሉ ከም ድላይካ። لأنه ربنا عز وجل እንታይ ኢሉ? فعدة من أيام أخر። ክፉት እዩ ገዲፍዎ ረቡና ዓዘ ወጀል። ኢዘን ክትጸውም ተደሊኻ መሰለን ሶንን ሓሙስን እንዳገበርካ ትጸውሞ፣ ሶንን ሓሙስን ግን ንያኻ እንታይ ክኸውን ደሎ? ናይ ፈርዲ እዩ። ቀዳእ ክኸውን። ቀዳእ ክኸውን ኣለዎ። لأنه እዚ ተንቢህ ዝያዳ የድልዮ እዩ። ወዲ ሰብ እንተ ደኣ ኣብ ቀዳእ ኣትዩ ኣሎ ኮይኑ፣ ኣብ ለይቲ ንያ ገይሩ፣ ጽባሕ ቀዳእ ናይ ክስታይ ናይ ረመዳነይ ክቐዲ እየ ክብል ኣለዎ። እዘን ዕድል ኣለዎ ማለት እዩ። ካሊእ ኣላ ማዕለሽ ክዝክራ ዝደሊ ማለት እዩ። ገለ ገለ ሰባት ኣለዉ ቀዳእ ይህልዎ። ሕጂ ሎሚ ቀዲያ እየ፣ ጽባሕ ቀዲያ እየ እንዳበለ ግዜ ይሓልፎ ማለት እዩ። ሞት ከኣ ደይተርፍ ድማ ኣብ መንጎ ሞት ኣርኪብዎ። ሕጂ ክንደይ ነይሮኖ፣ መሰለን ሓንቲ ጓል ኣንስተይቲ ሸውዓተ መዓልቲ ኣፍጢራ ነይራ። ድሕሪ ረመዳን ክጸውም እየ እንዳበለት ከይጸመቶ። ሓደ ሽዱሽተ ወርሒ ምስ ጥዕናኣ ነይራ ማለት እዩ። ጾም ኣባ ወላሂ እንሻኣላህ ክጅምር እየ እንዳበለት ከላ፣ ሞት ኣርኪቡ። ወይ እውን ድሓመመ ሰብ ከምኡ፣ ሎሚ ጽባሕ ክጸውም እየ እንዳበለ ይመውት ማለት እዩ። እዚ ሓደ ኣሎ፣ ካብቲ ራሕማ ናይ ረቢ ማለት እዩ። ንሙት ተጌርካሉ ድበጽሕ፣ እቶም ደቁ ወይ እቶም ቤተሰቡ ክቐድዩሉ ይኽእሉ እዮም። ነዓም። እዚ ጠብዓን ብዙሕ ኣዲላ ኣለና። ኣብ ሰሒሕ ኣልቡኻሪ እውን ኣሎ። ሓዲስ ዓኢሻ ኢሎም ነቢ ዓለይሂ ሰላቱ ወሰላም፣ "መን ማተ ወዓለይሂ ስያም ሳመ ዓንሁ ወልዩሁ።" ጾም ነይርዎ ደይጾሞ ሰብ ሳመ ዓንሁ ወልዩሁ። እቶም ቤተሰቡ፣ ወላ እውን ቤተሰብ ዘይብሉ ተኾይኑ፣ ድፈልጣ መሓዙታ ወይ ድፈልጥዎ ኣዕሩኽቱ ነይሮም፣ ወላሂ ሎሚ ጽባሕ ክቐድየን እንዳበለ ሰለስተ መዓልቲ ገይሽወን ነበረ፣ ከይቀደየን። ንቕደየሉ እንዶ ይበሃል፣ ወይ ደቁ ሰለስተ እንተ ደኣ ኣሎ፣ ሰለስተ ደቁ እንተ ደኣ ኣለዎ፣ ሓሓንቲ መዓልቲ ይጸምዋ ማለት እዩ። እዚ ካብቲ ራሕማ ናይ ረቢ። ራሕማ ናይ ረቢ ክፍለጥ ደለዎ ማለት እዩ። ላኪን እዚኣ ምሽ ሰምዓ ብዙሕ ሰብ እምበኣር ንዝሞተ ሰብ ስኒ ክትጸመሉ ዘፍጠረን መዓልቲ ስኒ ክትጸመሉ ይፍቀድ እዩ ንዝብል ድማ ከም እንታይ ገይሩ ይርድኦ? መሰለን ሓደ ሰብ ኣብ ረመዳን ሞይቱ። እዎ። 10 መዓልቲ ጸይሙ፣ እተን 20 መዓልቲ ይጸመንን። እዎ። እዚ ወላ ሓንቲ የብሉን። ጽሙሉ ኢኹም ኣይበሃልን እዩ። ለኣኑ ኣስለን ረቢ ኣየውጀበሉ። ኣየርከበን እቲ ኣየርከበን እተን መዓልቲ። እዎ፣ እዎ። ሕጂ ኣብዚ ቀረባ ግዜ ከዚ መስኣላ እዚ ተዛሪብናሉ ስኒ፣ እዎ። እሞ፣ ኣደይ ስኒ ከይጾመት ሞይታ ኣብ ረመዳን፣ እዎ። ክንቀድየላ ዲና? ላ ኣይቅደይን እዩ እዚ ማለት እዩ። መን እዩ ዝቅደየሉ? እዚኣ ግልጺ ክትከውን ደለዋ ማለት እዩ። ስያም ቀዳእ ነይርዎ፣ ድሕሪ ረመዳን ክልተ ወርሒ፣ ሰለስተ ወርሒ፣ ሽዱሽተ ወርሒ ጸኒሑ። እዎ። ሎሚ ቀድያ እየ፣ ጽባሕ ቀድያ እየ እንዳበለ። እዎ። ሞት እንተ ደኣ ኣርኪብዎ፣ እቶም ናቱ ወረስቲ ደለዉ ድዮም ወይ እቶም ቤተሰቡ ክጸሙሉ ይኽእሉ እዮም ማለት እዮም። ኣነቢ ዓለይሂ ሰላቱ ወሰላም ጠብዓን፣ ከምኡ ኢሎም ምስ ተሓተቱ፣ እንታይ ኢሎም? ዴን ተልይዎ ሓደ ሰብ ትቐድየሉ ዶ ኣይትቐድየሉን? እዎ። ዴን ደለዎ፣ ዕድኡ ትኸፍለሉ ኢኻ። ወደይኑላሂ ኣሐቁ ቢልቀዳእ ኢሎም። ዴን ናይ ረቢ ድማ እምበር ብዝዓበየ ብዝበለጸ ድማ ክትቀድዮ ዘለካ ኢሎም። እዚ እውን ሓደ ካብቲ ተንቢህ ክግበረሉ ዘለዎ ማለት እዩ። እዚኣ ዓባይ ነጥቢ ጽብቕቲ ዘኪርኩማ፣ ባረከላሁ ፊኩም። ጠብዓን እታ ተሪፋትና ዘላ ሕጂ ናይ ሙሳፍር እዩ ማለት እዩ። ሙሳፍር ዓዱ ምስ ተመለሰ እዩ ድጾሞ ማለት እዩ። እዚ ሽግር የብሉን። ፊድያ ዝገብሮ ነገር ወላ ሓንቲ የብሉን። ንምንታይ? ምስ ጥዕኑ እዩ ደሎ እዚ ሰብ እዚ። እቲ ሰበብ ናይቲ ፍጥር ናቱ ዝነበረ መገሻ ጥራሕ እዩ ነይሩ። እቶም ፊድያ ዘለዎም፣ እታ ትተርፈና እንታይ እያ ማለት እዩ? ግዜ ከየርከበና እንከሎ፣ እቲ ሓምል ወልሙርድዕ። ሓንቲ ዝጠነሰትን ወታ ተጠብዎን። እዚኦም እውን፣ ልክዕ ከምቲ ዝሓመመን ከምቲ ዓቢ ሰብን ንኹሉ መዓልቲ ብኽስታይ ገይሮም ከውፅኡ ኣለዎም ማለት እዮም። በቲ ቁት ናይቲ በለድ እዚኣ እውን ጽብቕቲ ክንዝክራ ሼኽና። እንታይ እዩ ድወፅእ ክብል ይኽእል እዩ እቲ ሰብ። እወ፣ እወ። እንታይ ኢና ኸነብልዕ? እቲ ድብላዕ ኣብታ ዓዲ ድብላዕ ነገር። ኣይዋ። ስርናይ ድዩ ድብላዕ ስርናይ፣ ስገም ድሕር ደኣ ኮይኑ ስገም፣ ሩዝ ተኾይኑ ሩዝ፣ ተምሪ ድብላዕ ተኾይኑ ኣብቲ ዓዲ ተምሪ። እቲ ኣብ ዘካተል ፍጥር ተዘኪሩ ዘሎ ክብላዕ ድፍቀድ ነገር ብኡ ጌርካ ከተውፅእ ትኽእል ኢኻ ማለት እዩ። ንሓንቲ መዓልቲ 2 ኪሎን ፈረቓን ይወፅእ። ከንድተን ደፍጠረተን መዓልቲ እታ ሓምል ወታ ሙርድዕ እታ ዝጠነሰትን እታ ትጥብውን ፊድያ ትኸፍል ማለት እዩ ንመሳኪን። እዎ፣ እዚ ከምዛ ዝበልካያ ምናልባሽ መብርሂ ተድልያ ተኾይና፣ እዎ። ማለት ኣፍጢራ ነይራ ሓንቲ ሰበይቲ ውላድ ተጥቡ ስለ ዝኾነት። እዎ። ሕጂ ንምንታይ ኢኺ ኣፍጢር ክትበሃል ማለት እዩ? ወላሂ ጸባ ከይስእን ነዚ ወደይ እየ ኣፍጢረ እንድሕር ኢላ፣ እዎ። ምን ኣጅል ምእንቲ ዝውላድ ኢላ ስለ ዝኾነት ንነፍሳ ኣይኮነትን። እዎ። እዘን እንታይ ኣለዋ ማለት እዩ? ክትቀድያ ምስኣ ድማ ኢጥዓም ኣለዋ ማለት እዩ። ያ ሰላም። እንድሕር ላኪን ኣነ ፍጢረ ነይረ፣ እንታይ ደኣ ኮይንኪ ፍጢርኪ? ወላሂ እንዳደኸምኩ ኢላ ንነፍሳ። ጸባ ከይስእን ውላዳ ኣይኮነትን። ይፍቀዳ እዩ ድማ ከተፍጥር። ኣዎ። ወይ ድማ ኣብ ጥንሲ ዘላ ትኸውን። ኣነ ስኒ ነፍሰይ ከይደኽመኒ ትብል፣ ላ ብሕክምና ድማ ላ እቲ ቆልዓ ክህሰ ይኽእል እዩ ኢሎማ መሰለን። ኣዎ። ምን ኣጅል ምእንቲ እቲ ቆልዓ ተኾይኑ ኮላይ ፊድያ ኣለዋ። ንነፍሳ ጥራሕ እንተ ደኣ ኮይና ግን ኣፍጢራ ግን ቀዳእ ጥራሕ እዩ ደለዋ። ጽብቕቲ እዚኣ እታ እዚኣ ዑለማእ ደዛረቡላ ያ ሰላም። ማለት እዩ። እዚኣ ነዓም። ሕጂ ጽብቕቲ መእሰሪት ነዓም። ትብላ ማለት እዩ። ነዓም። ወልሓምዱሊላህ ሸይኽና፣ ዳርጋ እዛ ናይ ኣህለል ኣዕዛር ክልተ ክፋል ሂብናያ ኣገዳስነት ስለ ዘለዋ ማለት እዩ። ወቢፈድሊላህ ዓዘ ወጀል ዳርጋ ኣብዚ ወዲእና ኢና ማለት እዩ ብኢዝኒላህ ስብሓነሁ ወተዓላ። ኣብቲ ድመጽእ ክፋል ከምኡ ደኣ ምሰለ ካልእ ኣርእስቲ ሒዝና እውን ክንቀርብ ኢና ብኢዝኒላህ ስብሓነሁ ወተዓላ። ወባረከላሁ ፊኩም። ባረከላሁ ፊክ። ጀዛኩሙላሁ ኸይር። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና ብኢዝኒላህ ስብሓነሁ ወተዓላ። ኣብቲ ድመጽእ መደብና ብኻልእ ኣርእስቲ እውን ኣብዚ ፍቅህ ስያም ክንራኸብ ኢና ቢሓውሊላህ ስብሓነሁ ወተዓላ። ክሳብ ሽዑ ንራኸብ። ወሰለላሁ ወሰለመ ወባረከ ዓላ ዓብዲሂ ወረሱሊሂ ሙሐመድ ወዓላ ኣሊሂ ወሰሕቢሂ ወሰለም። ወሰላሙ ዓለይኩም ወረሕመቱላሂ ወበረካቱሁ። أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.